በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ክሳብ ሰዓት እዚኣ ብሰላም ብጸጋ ስለ ዘጽንሐና ክብሪ ይኹኖ አሜን። ስንክሳር ዘወርሃ ነሓሴ 27 ዝንበብ ዝጽለነ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላኽ አንደበት ኩነኒ ቅዱስ ሚካኤል ገብርኤል በየማነ በጸጋመ ይቆምለይ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰማዕታት ብንያሚን አውዶክስያን 27 ነሓሴ በዛ መዓልቲ እዚኣ ሰብሲር ካብ እትበሃል ሃገር ዝኾኑ ቅዱሳን ብንያሚንን ሓፍቱ ቅድስቲ አውዶክስያን ብሰማዕትነት ዓረፉ። ናይዞም ቅዱሳን ወለዶም ድማ ጋሻን መጻእተኛን ዝፈቱ ሰናይ ዝምግባሮም ክርስቲያን እዮም ዝነበሩ። ከምኡውን ንክርስቲያን ከም ዝግባእ ብኩሉ ሰናይ ስራሕ ዝተጸመዱ ቅድስና ዘለዎም እዮም። ነዞም ቅዱሳን ወሊዶም እንዳዕበይዎም ከለው ድማ ክርስቲያናዊ ትምህርቲ መሃርዎም። ድሕሪኡ ናብቲ ሃገር ከሓዲ መኮንን መጸሞ። ቅዱስ ብንያሚን ድማ ነዚ ምስ ሰምዐ ናይ ክብሪ በዓል ቤት ስለ ዝኾነ ስለ ክርስቶስ ደሙ ከፍስስ ፈተወ። ኣብ ቅድሚ መኮንን ቆይሙ ድማ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ተኣመነ። ጽኑዕ ዝኾነ ስቃይ ምስ ሰቃዩ ድማ ኣሰሮ። ወለዱን ሓፍቱን ምስ ሰምዑ ድማ ናብኡ መጹ። ብዙሕ ድማ ብኸዩን ነብዑን። ንሱ ድማ ናይዚ ዓለም ናብራ ከም ጽላሎት ፈጢኑ ዝሓልፍ እዩ። ናይቲ ዝመጽእ ዓለም ናብራ ግን ፍጻሜ የብሉን እናበለ ከጸናንዖም ጀመረ። ሓፍቱ አውዶክስያ ድማ ነዚ ጥዑም ትምህርቲ ካብ ሓዋ ሰሚዓ ኣንታ ሓወይ ካባኻ ኣይከይፍለ ብህያው እግዚአብሔር እምሕል ኣለኹ። ንስኻ እትሞቶ ሞት ኣነ እውን ምስኻ ክመውት እየ በለቶ። ነዚ ኢላ ድማ ናብቲ መኮንን ከይዳ ብኽብሪ በዓል ቤት ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ክብሪ ይኹኖሞ ኣብ ቅድሚ መኮንን ተኣመነት። መኮንን ድማ ከሳቅያ ጀመረ። ድሕሪኡ ብዘይ ምግብን መስተን ኣብ ጸልማት ቤት ንዒስራ መዓልትታት ምስ ሓዋ ኣሲሮም ንኸቐምጥዎም ኣዘዘ። ድሕሪኡ ካብቲ ጸልማት ገዛ ኣውፂኡ ከቢድ ዝኾነስ እምኒ ኣብ ክሳዶም አንጠልጢሉ ናብ ዕሙቕ ባሕሪ ደርበዮም። ናይ እግዚአብሔር መልአኽ ድማ ወሪዱ ካብ ክሳዶም ነቲ ኣእማን ፈትሓሎም። ንሶም ድማ ናብቲ ወደብ ስጋብ ዝበጽሖ ኣብ ልዕሊ እቲ ባሕሪ ሓንቢሶም ብጥራ ኣብ እትበሃል ቦታ በጽሑ። ሓንቲ ጎዞ ድንግል ድማ ረኺባቶም ስሒባ ውፅኣቶም። ኣብቲ ግዜ እቲ ናብቲ መኮንን ተመሊሶም ንዕኡን ንዝረኸሱ ኣማልኽቱን ረገምዎም። ንሱ ድማ ንብዙሕ መዓልትታት መጨነቒ ዝኾነ ስቃይ ኣሰቃዮም እሞ ምስ ስቃዮም ምስ ኣድከሞ ድማ ርእሶም ብሰይፊ ንኽቁረፁ ኣዘዘ። ናይ ሰማዕትነት ኣኽሊል ድማ ኣብ መንግስተ ሰማያት ተቐበሉ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብናይዞም ሰማዕታት ጸሎት ይምሓረና። በረኸቶም ድማ ምስ ኩላትና ትኹን አሜን አሜን። ኣርኬ ድማ ከምዚ ይብል ሰላም ለከ ብንያሚ ሰማዕት ሙትረ ክሳድ በመጥባት ወለእህትከ ሰላም አውዶክስያ ሄሪት እንዘ ትብሰሚዓ ዘትቤ ከመጸላሎት ንብረት በትምህርትከ ኣትባእካ ለሞት። በረኸተ ምሕደረና አሜን። ሳሙኤል ነቢ በዛ መዓልቲ ድማ ኣብ ዘመነ ሊቀ ካህናት ኤሊ ነቢ ሳሙኤል ናይ ምጽውዑ በዓል ኮነ። እዚ ነቢ ድማ ደቂሱ ከሎ እግዚአብሔር ጸውዖ። ኣብ ክንዲ ኤሊ ድማ ነቢን ካህንን ገይሩ ኣብ ልዕሊ ደቂ እስራኤል ሸሞ። በረኸቱ ድማ ምስ ኩላትና ትኹን አሜን። ሊቀ መላእክት ቅዱስ ሱርያል ከምኡውን በዛ መዓልቲ እዚኣ ካብ 7
ሊቃነ መላእክት መበል 4ይ ደረጃ ዝኾነ ናይ ሊቀ መላእክት ናይ ቅዱስ ሱርያል ናይ በዓሉ መዘከርታ እዩ። ካብ ዓበይቲ ሊቃናት ሓደ ዝኾነ ቅዱስ ሱርያል ክብሩ ብዙሕ እኳ እንተኾነ ብዙሓት ምእመናን ኣይፈልጥዎን እዮም። ናይ መላእክቲ መዓርግ ክንገር ከሎ ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል ኢሉ ቀፂሉ ዝመጽእ ቅዱስ ሱርያል እዩ። ኣብ ሰለስቲአን ሰማያት ካብ ዘለዋ 9 ዓለመ መላእክቲ ናይቲ ሓንቲ ናይ ስልጣናት መራሒ ሓለቓ እዩ። እዚ መልአኽ ብጣዕሚ ርህሩህን ተራዳእን እዩ እሞ ኣይንዘንጋዓዮ ንፍለጦ። ንኖህ መርከብ ዘሳርሖ ካብ ናይ ጥፍኣት ማይ እውን ዘድሓኖ እዚ ቅዱስ መልአኽ እዩ። ኣብ ገድለ ሰማዕታት ከም ዝተጠቕሰ ድማ ናይ ሰማዕታት ረዳእን ኣድሓንን እዩ። ቅዱስ ሱርያል ድማ ብካልእ ስሙ እስራልዩ እውን ይበሃል እዩ። ረዳኢ እስራኤል ማለት ከም ማለት እዩ። ኣማላድነቱ ምስ ኩልና ህዝበ ክርስቲያን ይኹን፣ በረኸቱ ይሕደረና ኣሜን። ከምኡ እውን 12 ኣበው ደቂቀ ያዕቆብ ከምኡ እውን በዛ መዓልቲ እዚኣ ን12 ደቂቀ ያዕቆብ ይዝክርዎም። ንእግዚኣብሔር ኣምላኽና ምስጋና ይኹኖ። በረከት እዞም ቅዱሳን እውን ትብጽሐና ንዘለዓለም ዓለም ኣሜን። በረኸቶም ይሕደረና ናይ ኩሎም ቅዱሳን በዛ ልማዓንቲ ዝውዕሉ ኣሜን። ኣቡነ ዘርአብሩክ እውን ዕለተ ጽንሰቶም እዩ። በረኸቶም ምስ ኩላትና ትኹን ኣሜን። ነሓሴ 27 ዝኽበሩ ናይ ዓመታዊ ቅዱሳን በዓላት 12 ደቂቀ ያዕቆብ እስራኤል፣ ቅዱስ ሳሙኤል ነቢይ ዝተጸውዐሉ ብእግዚአብሔር፣ ቅዱስ ሱርያል ሊቀ መላእክት፣ ቅዱስ ቢንያምንና ሓፍቱ ኣውዶክስያ ሰማዕታት፣ ቅዱስ ቪክጦርና ኣዲኡ ሳራ፣ ኣባ ባስልዮስ ፓትርያርክ ዘኢትዮጵያ ዝተሸመሉ መዓልቲ። ወርሓዊ በዓላት ድማ ጌታ አምላካችንና ጎይታናን አምላኽናን መድኃኒናን ኢየሱስ ክርስቶስ በዓለ ስቅለቱ፣ አቡነ መብዓ ጽዮን ጻድቅ፣ ቅዱስ መቃርዮስ ናይ መነኮሳት ኩሉ ሓለቓ ዝኾነ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅና ሰማዕት፣ ማር ቅዱስ ቪክጦር ሰማዕት ኣሜን። በረኸቶም ይሕደረና ናይ ኩሎም ቅዱሳና ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ምስ ኩሉ ይረክብ ኣሜን። ዝወደቐ ዝነጠበ ካብ ቃል ካብ ኣናበባ ኩሉ ዘውደቕኮ ቃል ፊደል ብኣፈ ቅዱሳን ትጓል መላእክቲ ታርመለይ ኣሜን። ወሉ ኩሎም መላእክቲ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ምህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብሰለነ ኢታብአነ እግዚኦስ ስምንቶት አላት ነነው ባልሃንም ኩሎ ኩስ መዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናቺ ወድንግል በስጋቺ እመእግዚአብሔር ጽባእ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሲ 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 ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ ጋዜት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ ተማኅፀነ ምክራንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን